ጋይስ እንግዲህ ወደ አክሱም መተናል በጣም ደስ የሚል ጊዜ ነው ያገራችን ልጆች ተመልከቷቸው ፍቅር ያያያችሁ ነው ወዳችኋለሁ ሁላችሁም ለምታሳዩኝ ፍቅር በጣም አመሰግናለሁ እንግዲህ በማርያም ምክንያት ነው ያሸነፍነው እዚህ ደረጃ መደረስነውና እናመሰግናለን እስኪ ሁላችንም ማርያም ሄይ ማርያም እሺ እኛም እንወዳቸዋለን ደግ ወዳቸዋለሁ ሰላም ጥዕና ሀበለይ አመላ ዓለም ትርከቡ ናይ ዩቲዩብ ቻነልና ተኸተልቲ ሎሙውን ከም ትልሙድ ሓደሽቲ ዛዕባታት ሒዝናልኩም መጺና ኣለና ነዚ ዩቲዩብ ቻነል ሓደሽቲ ዝኾንኩም ድማ ሼር ላይክ ሰብስክራይብ ምግባር ቤተሰብ ይኹኑ ሽሙ ኩራት ተኸታተልትና ሎሙውን ከም ትልሙድ ሓደሽቲ ዝበልናዮ ዛዕባታት ናባኩም ከብልየ كم زفلت تيك توك أوارد مالتيو أدوناي كم زشنف زفلت قوينو بأربعة زرف بثلاثة زرف الأكل خمس شنفكم ونكيناكم زفوز السنة رينا إنا بتعمل جرم دبابي بتعمل دس زفل فقرون يوم قليل يصملوا تيك توكرات بعالم ون تواقت ساعات مترخيهم بزح دسون ببزح ملكعنا جلس صنيحيو أدوناي كم زفلت أفتش المات مالتي موحى حجي دما فريزا بلو كم زفت مدرك زنارو صنح ميوتاجن بترغاغامي سمانا صوع مزمرنا زمره مريم بمال بزحونا نبيعي بزحونا بسمي السبكاتو نغيريو بتعامي من يحلهم تبارك هم كونه مريم تامين خاوري كم زي تودقون مرأيا كم زخونه ايو باملاك الامانه سوري وكم زي ودقون مرأيا كوين يفت مدرك مالتي كود ما فريزا بلو دما أدوناي كفت مدرخ مسوطة دما لصبحيتي ورياوي لاكسوم سين مسغانا الكابزح لاكسوم سين يو أتيو ورياو مالتي سكي تاي مسزا فيديو أكسوم كأتو تلو زبر دباب رينا نملس كرات خطاتل متنال ودا أكسوم انجري مريم اللي ماكبر ينبات اشي متنال سانتنيا ورياونو كنسو فين يمتاو تتاباتو اش عندي مو بيتخرسان بام حنشع اش سلام هلنا ثانك يو اش ثانك يو اش دم اش حنشع كسلي حنشع كمسجن عندي لا مسجن عندي ايش عندي هاي سلام عندي ايش عندي متاخ زمحاتي اقسم عندي انا سكيورتي يدليني بسرو واو عندي جامع خوص ادو زيا لوشتنات ነው Thank you. Video go on. Welcome. Video دانيا. Thank you so much. Thank you. بيت مقدس عندي شيء. زمتك مش. Thank you. بدأ شوال. Thank you زمحاتي. شنو. شنو. بقى يغلب. بقى يغلب. دكتور. شنو. Thank you زمحاتي. أبا منيو. أسألونا. أبا. غني لي عندي هذا كذا ايش اقرا كيرك ساكن هانشا ايش كورد هانشا ايش دكتور ايش بقول نعبد هانشا ارا عندي ارا حبيبو ايش بقى فرق يا معلم ايش وداچوالو ايش يا ايش وداچوالو ايش نخنا حنشا عزاوي حنشا هو نغش نابي يا تمخ غرا نيو مساي شنو ثانك ايش اتبولا سحبه يوني افتحينا شمو كرات خاطلتنا افتي بيت مقدس اكسوم صيون زنبره دباب نزي مسل نيرو يكون بر ادوناي غطامي زاتولو ساعات
ህዝቢ ኣብ ተፈደሰሉ ሰዓት እዩ ካብቲ ቤት መቅደስ ወፂኡ ሰብ ላብ ፀበል ቦታታት ላብ ቤተሰብ ዝኸደሉ ሰዓት እዩ ተረኺቡ ኣዶናይ ይኹን እምበር በዚ ፍጥነቱ ኣዋርድ ኣብ ሽልማት ኣብ ድሩ ኣብ ኣዲስ ኣበባ ነይሩ ብፅቡቅ ሒት ድማ በዚ መልክዕ ኣብ ኣክሱም ፅዮን ምስጋና ከቕርብ ለእመቤታችን ኣብቲ ቦታ ኣብቲ ስፍራ ተረኺቡ እዩ ምስጋንኡ ክገልፅ ከም ዝፀርኣይናዮ ቪድዮ ማለት እዩ ኩራት ተኸታተልትና እና ብጣዕሚ ደስ ብዝብል ኣቀባብላዊ እውን እዮም ተቐቢሎምዎ ኣብ ኣክሱም ፅዮን ማለት እዩ እዚ ቆልዓ ፍልይ ዘብሎ ረኣዩ በቃ ለማርያም ለለዎ ክብሪ ለወላዲትና ለለዎ ክብሪ ለጌታ ለለዎ ክብሪ ብጣዕሚ ዝገርም ዝነኣድ እዩ ብጣዕሚ ካብዚ ብዙሕ ትምህርቲ ክንወስድ እውን ይግበአና ከምኡ ድማ ከም ዝፍለጥ ድማ ኣብቲ ኣዋርድ ሽልማት ኣብ ዝነበረ ድማ ንኣዶናይ ፍቅሩ ክገልፅ ኢሉ ብስሜቱ ጓዩ ከኣቱ ዝበለ ብጋድ ተታሒዙ ብዙሕ እንትናት ፈተናታት ዝመስሉ ነገራት ነይሮም እዮም ፍርቁ ክውዕዎ ኣትዩ ነይሩ ይብል ፍርቁ ከዓ ፍቅሩ ንምግላፅ እዩ ዝብል ነገራት ነይሩ ይኹን እምበር እቲ ቆልዓ ድማ ተመሊሱ ቪድዮ ሰሪሑ ኣነ ንኣዶናይ ፍቅረይ ክገልፅ እየ ናጎይኹ ብስሜት ኣትዩ እምበሪ ንዕኡ ክወቃዕ ይኮንኩ እዚ ቆልዓ ብጣዕሚ ውጤታማ ሰብ እዩ ምርኣያ ናይ ወጣት እዩ ክውቃዕ ዘይግብኦ ሰብ ዘይኮነስ ክድነቕ ዝግብኦ ሰብ እዩ ብማል እውን ወዲያው ቲክቶክ ክለቀቕ ኸይዱ እዩ እቲ ቆልዓ ናይቱ ምላሽ ድማ ኣዶናይ እውን ኣነ እውን ይኣምን እየ ኣድናቒ ከም ዝኾንካ ሓሪፍ ግዜ እውን ክህልወና ብኣካል እውን ክንራኸብ ኢና ኢሉ አዶናይ እውን ከም ዝምልከት ቪዲዮ ሰሪሑሉ ይመስል ማለት እዩ እስኪ ሪና ያን መለሰ አቡ የእሙ ወንድም ይባላል ይሄ የምትመለከቱት ገራሚ ወጣት ማለት ነው መድረክ የመጣው ደግሞ ፍቅሩን ለመግለጽ እንጂ እኔን ለመምታት አይደለም ልነግራችሁ ፈልጋለሁ የዛኔ ግን አላወቅኩትም ነበር ምክንያቱም አይምሮ የት እንደነበር አላቀም በሽልማቱ ምክንያት በጣም ደስ ብሎኛል እየተናገርኩኝ ነበርና ከዛ ሴኩሪቲዎች ደግሞ በዚህ በዛ ሲመጡ ምንድነው የተፈጠረው እኔ ግራ ገብቶኝ ነበር እና ወንድሜ በጣም ወደሃለው ከዚህ በፊት ቪዲዮዎች ማይቻቻለሁ thank you so much ፍቅርን ለመግለጽ እስከዚያን ያህል ስለሄድክ ማለት ነው ተረድቻለሁ በአካል እንገናኛለን የፍቅር እንደሆነም እናሳያቸዋለን ማለት ነው ወደሃለው I hope ምንም ነገር አልሆንኩም thank you እና ኩራት ተኸታተልትና ከምዚ ይመስል ነይሩ እቲ ምስሊ ማለት እዩ አዶናይ እውን እንትቆልዓ ፍቅሩ ክገልጸሉ ክኢሉ ማለት እዩ ሽሙ ኩራት ተኸታተልትና ሎም ሒዝናልኩም መፅና ዝነበርና ነዚ ይመስል ነይሩ ኣብ ቀጻሊ ብስካሪ ንረኸብ ሰሰና ይናዓኹ